እወ። ርኢኻ ኣለኻ፣ ኣብዛ ተኸረን ገዛውቲ ክሓስር ኣይደልን። ፈልጥ፣ ፈልጥ። ንዓኹም ከኣ ዝወደይ ርኢኻ ኣለኻ፣ ቀጺዐ የዕብየኩም። ፈልጥ፣ ፈልጥ። ዋ። ኣንታ ቁም ነገር እኮ እየ ዛረብካ ኣለኹ። እንታይ ኢኻ ይፈልጥ፣ ይፈልጥ ትብለኒ ዘለኻ? ፈልጥ፣ ፈልጥ። ኣነ ዶ? ኣንታ ኣነ ሕሩር ኩምትር ኢለ እናዛረብኩኻስ ንስኻ ለቅ ተራእይካ? ኣቦ፣ ኣኼባ ድዩ ማዕዳ እኮ ምርዳእ ኣቢና እኮ፣ ኣይነጸርካለይን እኮ። ኣኼባ እዩ፣ ማዕዳ ኣይኮነን። ኣንታ ባኮ ወዲ፣ ንስኻ ደኣ እዱብ እንዲኻ፣ እንታይ ማዕዳ ኣድሊካ? እሞ ኣቦ፣ ኣኼባ እንተኾይኑሲ ብዛዕባ ምንታይ እቲ ኣኼባ እባ ትሕዘና? ርኢኻ ኣለኻ ባኮ ወደይ፣ ኣነ ብጓሂ ሕሩር ኩምትር ኢለ እየ ዘለኹ። ፈልጥ፣ ፈልጥ። ኣንታ ቆልዓ፣ ናይ ካልኦት ከይኣኽለ ንስኻ ኸኣ ጓሂ ትውስኸኒ ኣለኻ? ኣቦ፣ እሞ ብዛዕባ ምንታይ ኢኻ ጉሂኻ ዘለኻ እኮ ወላ ሓንቲ እኮ ኣይነገርካኒ። ናብኡ እንዲ ክመጸካ፣ ሓብትኻስ ይብለካ። ርኢኻ ኣለኻ፣ ከብዳ መሊኣቶ ኣላ። ኢልናያ እንዲና፣ ተዛሪብና እኮ ኢና፣ ኣይትሰምዕን እያ እምበር፣ ዓቕምኺ ብልዒ፣ ልዕሊ ዓቕምኺ ምብላዕ እንታይ ክገብረልኪ ኢልናያ፣ ግን ኣይትሰምዕን እያ፣ እዚኣ ትሰምዕ ሰብ ኣይኮነትን ኣቦ። ዋይ፣ ኣንታ ስኢልካ እንዶ ሃለውለው ኣይትበል። ኣነ ዝብለካ ዘለኹሲ። ኣንታ ኣቦ፣ ማዕረ ኢኻ ትበልዕ ተኾይና ደኣ ከብዳ ክንዲ ናትካ ይኾን እምበር እንታይ ደኣ ኣድልየካ ደኣ? ኣንታ እንታይ ኢኻ ዘይተዋህልል? ምግቢ ደኣ እስኻስ ገዲፍካ ከድካ ዲኻ? ግንሲ ከብዳ ሓቢጡ እየ ዝብለካ ዘለኹ። ሓቢጡ ማለት እስከ ኣረድኣኒ እስከ ኣይተረድኣኒ። እዋይ። ኣንታ ከብዳ ሓቢጡ ተነፊሑ ተተርቢቡ እብለካ ኣለኹ። ኣቦ፣ እስከ ኣነጽር ኣቢልካ ተዛረብ። ንኣብነትሲ፣ ኣብ ገዛና ምሉእ ከም ናትካ ተርባብ ከብዲ የለን። ግን ንሕና ጉሂና ኣይንፈልጥን ኢና። እንታይ እዩ ዘጉህየካ ዘሎ ሕጂ? እንታይ ኢኻ ኾንካ? ኣታ፣ ቁሩብ፣ ቁሩብ ቀልቢ ኣለካ ዲታ? ቁሩብ ኣይትሓስብ እንዲኻ ኣታ? ሓፍትኻሲ ጠኒሳ እብለካ ኣለኹ። ወዳሞ ዘይትብላ ጠኒሳ? መን ተኾይና ካብ መን ጠኒሳ? እንድዒ፣ እንታይ መፈሊጠ? ነለካ እሱ ኢኻ ጓሂ ሕር ኩምትር ዘብለኒ ዘሎ ኣነ። ድሕረካ ወዝድ ኣቦ፣ ሕርር ሕርር ትብልዎ። ምሕጂ ደኣ እንታይ ዝግበሮ ደኣ? እንድዒ፣ እንታይ እሞ ክንገብር ኢና? ከይፈተኻ በፍንጫኻ ምቕባል እዩ እምበር፣ እንታይ ደኣ ክንገብር እሞ? ኣቦ፣ ናይ ብሓቂ ነዚ ክትቅበሎ ኢኻ? እሞ እንታይ ደኣ ክገብር? ዒቕ እንዳበለኒ ክውሕጦ እየ። ኣብ ምንታይ ክኣቱ? እንታይ እሞ ክንገብር? ኣቦ፣ ካብ ነዚ ነውሪ እዚ ምቕባል ተሓኒቕካ ሽቕቕ ምባል ይሓይሽ። ኣንታ ግደፈኒ፣ ነና ውሽጢ ከብደይ ኣይትጉድኣኒ እንታ። ጥራይ ነቲ ወዲ ኸይድካ ርኸቦ፣ ኣዘራርቦ እብለካ ኣለኹ ኣነ። እንታይ እሞ ክብሎ? ንዑ ረኺበስ እንታይ ክብሎ ኣነ ኣቦ? ልክዑን መልክዑን ተስምዖ። ወይለከ፣ ጓል መን ጥኒሱ ዘሎ? ኣኸለ መሰል ኣገባባን መሰላን ትገብረላ ትብሎ። ማለትሲ፣ እቲ ጉባኣ ማለትሲ ኣይናይ ማለትካ እዩ? እንታይ ጉባኣ እዩ? ኣንታ በሃም፣ ኣንታ እቲ ድዩ ጠፊእካ? ቀዳመይቲ ክትከውን ዘለዋ፣ እዚ ጥንሲ እዚ ክኣምነላ ክኽእል ከም ዘለዎ። ዋ፣ ናይ መን ድዩ ደኣ እቲ ጥንሲ ደኣ ክኣምነላ እዩ እምበር፣ ናይ መን ድዩ ደኣ? ባኮ ወደይ፣ ኣሸበሸብ ኣለካ ምሽ? ምናልባት ከይክሕዳ ኢለ እየ። ዋ፣ ከምኡ ከሎ ድዩ? ኣጥኒሶምሲ ክሕድዎን? ኣንታ ባኮ ወደይ፣ ኣብዛ ዓለምሲ እብለካ፣ ዘይተገብረ የለን፣ ዘይተዘርበ እምበር ዘይተገብረ የለን ኢሎምኻ። ዋ፣ ኣቦ፣ ስምዓኒ እንዶ ክሓተካ። እተን ንስኻ ተጥንሰን ነበርካ ኣንስቲ፣ ትኽሕደን ኔርካ ዲኻ? ኣነ ክገርመካ ዝወደይ፣ ከም ውላድካ ምኽሓድ ገይሩ ዘጽልኣኒ ከማን ኣይነበረን። ዋ፣ ትኽሕደን እምበር ኔርካ። ንኣብነትሲ፣ ብዙሓት እየን ኣሕዋትካ ዶ ትብለኒ ኔርካ? ኣብዛ ገዛ ግን ሰለስተ ጥራይ ኢና ዘለና፣ ኣበይ ደኣ ኣለዉ? ክሒድካዮም እምበር። ባኮ ወደይ፣ ጽቡቕ ኣለኻ እንዲኻ ርኢኻ። ንስኹም ሰለስቲኹም ኣዴታትኩም ከዕብዮም ሃባኒ ምስ በልክወን ሕራይ ኢለን ሂበናኒ። እተን ካልኦት ግን ደቅና ባዕልና ኢና ነዕቢ ኢለን ምሃብ ኣቢናኒ እየን። ብኸምኡ ኢኹም ምሳይ ዓቢኹም ንስኹም። ኩሉ ሙሉና ክንደይ ዲና ንበጽሕ? ዋይ፣ ኣንታ ባኮ ወደይ፣ ክንደይ እሞ ክብለኩም እየ? በዚሕኹም እንዲኹም፣ ብዙሓት ኢኹም። ዋ፣ ክንደይ ክብሎ? ኣንታ ኣቦይ ስልችወካ እንድዩ። ካብ ክንድዚኤን ኣንስትስ ክንድዚ ቆልዑ ክትወልድሲ ቁሩብ ኣይስልችወካን ዲኸ? ዋ፣ ኣንታ ባኮ ወደይ፣ ግሽ ክብል ከለኹ ርኢኻ መዕረፊ ስለ ዝኾንሲ ኣይስልችወንን እዩ፣ ደሓን ኣይጸልኦን እየ። ከመይ ማለት እዩ መዕረፊ እስከ ንገረኒ? እወ ርኢኻ ባኮ ወደይ፣ ዓዲ ክርኢ ክኸይድ ከለኹ፣ ገሽ ከለኹ ርኢኻ ቡን ከሽ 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 ኣቢላ ተቐበለኒ ኣደ ወደይ ኣላትኒ። ንተሰነይ ክኸይድ ከለኹ ኣላትኒ። ንኸረን ውርድ ክብል ከለኹ ኣላትኒ። ንባጽዕ ምዝንጋዕ ክወርድ ከለኹ ርኢኻ ኣላትኒ። መንደፈራ ክኸይድ ከለኹ እውን ኣላትኒ። ርኢኻ ኣለኻ? እዚ ኩሉ ዝገሾ ክኸይድ ከለኹ ርኢኻ ጽቡቕ ገይረን ቡንን ገይረን መግበን ገይረን ዝቕበላኒ ርኢኻ፣ ብኽብረት ዝቕበላኒ። ኣቦ፣ ስኻ ደኣ ይርዳእካ ኣሎ ድዩ? ኣብ ኩሉ ዞባታት እኮ ኢኻ ኤምባሲ ትተክል ዘለኻ። ከመይ ማለት ኤምባሲ? ኤምባሲ ማለት ዳ ኤምባሲ ጊለ ኣብ ሰንዓፈ፣ ኤምባሲ ጊለ ኣብ ባጽዕ፣ ኤምባሲ ጊለ ኣብ ከረን ማለት እኮ እዩ። ኣይ ባባ ወደይ፣ መቸም ዝዋዛ ኣይምነወካ እንድዩ። ዝኾነ ኮይኑ ግን ርኢኻ፣ በቲ ኮይኑ በቲ፣ እስኻ እውን ርኢኻ፣ ኣብ ዝኾነ ዞባታት ከይድካ የሕዋት ኣለዉኻ። ጽቡቕ ገይሮም ከኣ ክቕበሉኻ እዮም ዝወደይ። ኦ፣ ኣቦ፣ በሊስተርካ። ይስተርካ፣ ሕማቕ ከይመጸካ ይስተርካ። ናይ ምንታይ ሕማቕ ከይመጸኒ ይሰትረኒ ደኣ? እዚ ንሓፍተይ ኣጥኒስዋ ዘሎ ወዲሲ ከምዚ ከማኻ ዞባታት ዞባታት ከይዱ ዘጥንስ ከይከውን ይስተርካ። ወይለ ወይለ፣ ኣንታ ዘኪርካኒ እባ፣ ንዓ ቀልጥፍ። ብጓሂ ጣዕ ኢለ ከይሞትኩ ከለኹ ኬድካ ኣዘራርቦ። እሞ እንታይ እየ እሞ ክገብር ኣንታ ኣቦ? ግቡእ ኣይገብረላን እየ እንተበለኒ እንታይ ክብሎ እየ እሞ ሽዑ? እንታይ ኮይኑ እዩ ዘይገብረላ? በፍንጮ ገብረላ እምበር እንታይ ኮይኑ ዘይገብረላ ደኣ? ኣቦ፣ ንስኻ እኮ ነተን ዝወለድካለን ኩለን እኮ ሓዳር ኣይገበርካለን። ኣንታ ቆልዓ፣ ናይ ናተይ ኣየእትወካን እዩ። ዝበልኩኻ ጥራይ ግበር፣ ኪድ ኣዘራርቦ። ሓራይ ህድእ እባ እሞ በል። እንታይ ዝህድእ ኣለኒ? እንታይ ዝህድእ ረኺበ እየ ክሃድእ? ኪድ ኣለኹ ኣለኹ ግበር። እንታይ ሃለሎ ዝብል? ካልእ ከይኣኽለኒ ዝኸውስኸኒ። ወይ ኣነ ጊለ። ሕጂስ ከኣ በቲ ዝነበርኩ ማይ ከኣ ክመጸኒ? ርኤኒ ደሓን። ጊለ ኣይኮንኩን ኣነ። ስምዓኒ፣ ኣቦናሲ ብጓሂ ዓራት ሒዙ ንብለካ ኣለና። እሞ ዓራት እኮ ጽቡቕ ኣይኮነን፣ ክንቀሳቐሱ እዩ ዘለዎ። ዓራት ደኣ መሊሱ ድዩ ክውንሾ? ኣንታ ሓወይ፣ ኣቦናስ ብሰንክኻስ ጉዩሲ ዓራት ክሕዝ ቁሩብ ተሪፍዎ እብለካ ኣለኹ። እዋ፣ ብሰንከይ ዝሓመም ደኣ ኣቦኻ መን ድዩ? ኣቦይ ኣይትፈልጦን ኢኻ ጠቕሊልካ? ኣሃ፣ ወዲ ዋና ገዛና ኢኻ ምሽ? ኣንታ ሓወይ ጥዑይ ዲኻ? ኣነስ ወዲ ዋና ገዛኹም ኣይኮንኩን። እሞ ብሰንከይ ዝሓመም ዋና ገዛና ጥራይ እዩ። ንሱ ኸኣ ክራይ ገዛ ስለ ዝድንጉዮ። ኣንታ ሓወይ ጥዑይ ዲኻ? እንታይ ኢኻ ዝተሓተትካዮ ገዲፍካ ዘይተሓተትካዮ ትምልስ? ክሳብ ሕጂ እውን እኮ ወላ ሓንቲ ኣይሓተትካንን። ኣሃ፣ ኣይሓተትኩኻን እምበ። ሓቅኻ ኣይሓተትኩኻን። ደሓን ሕጂ እንታይ ይብለካ ኣለኹ መስለካ? ንትዕበ ሓፍተይ ኣጥኒስካያ ኣለኻ። ኣቦይ እኮ ብጓህሲ መግቢ ምብላዕ ስኢኑ እብለካ ኣለኹ። ወይለይ፣ ሓው ተመዲኻ። እዋይ ዞማይ ሽኮር፣ ክላለየካ ክቱር ባህጊ እዩ ነይሩ። ንዓስካ ክሰምዓካ፣ ንዓስካ ክሰምዓካ። ደሓን ሓንሳእ እሞ፣ ሓንሳእ እሞ እሱ እሞ ጽናሓልካ ደሓን። ባዕ። ንሓፍተይሲ እንተኾይነ ኢልካ ኢኻ ኣጥኒስካያ። ኣቤት፣ እስከ ድገማ። ንሓፍተይሲ እንተኾይነ ኢልካ ኣጥኒስካያ እብለካ ኣለኹ። ኣሃ፣ ባሂላትኒ። ባሂላትኒ? ኣታ ቁሩብ ከ ዘይትሓፍርከ? ባሂላትኒ ኢልካ ስዒምካ ከ ዘይሰዳ? ጥንሲ ሙሉእ ተጥንሳ? ስማዕ ዝሓወይ፣ ኣነ ንሓፍትኻ ብጣዕሚ እየ ዘፍቅራ። ብፍቕራ ነዊሕ እዋን ሕቕቕ ኢለ እየ። ካብ ተፍቅራ ክንደይ ዲኻ ጌርካ? ዋ፣ ሕጂ ደኣ ወርሒ ኮይኑ። ወርሒ? ደሓን ብፍቕሪ ዝዘርኩሞ ኸ ክንደይ ጌርኩም ኣለኹም? ወርሒ ልክዕ። ኣንታ ሓወይ፣ ዋላ ንዓና ፋሕፋሕ ተብለልና ኣለኻ እኮ። ብፍቕሪ ዝዘርኩሞን ዘፍቀርካዮንስ ወርሒ እዩ ኩሉ? ይብለካ እንድየ ዘለኹ። ርእይ ምስ ኣበልኩዋ ብጣዕሚ ኣፍቂረያ። ሽዓ ንሽዓ ሓቲተያ ኸኣ ሕራይ ኢላትኒ። እሞ ይተሓዋወሰካ ከይህሉ እስከ ቁሩብ እስከ ዘክር። እቲ ጥንሲ እኮ ናይ ወርሒ እኮ እዩ ኮይኑ ዘሎ። ሽዓ መዓልቲ ሕራይ ምስ በለትኒ ብሓሳብ ደቂስና። ሽዓ፣ ሽዓ መዓልቲ? ሓፍትኻ ቦቕባቕ እያ። ዘይመላለሰትና ከማን ብኸምኡ እንድየ ዘፍቅራ። ፖው! በስመ ኣብ ወወልድ መንፈስ ቅዱስ። ስምዓኒ ደሓን ክነግረካ። ሕጂ ብሕጽር ዝበለስ እንታይ እዩ መደብካ? መደበይ ደኣ ንሓፍትኻ ስቕ ኢለ ከፍቅራ። ናብ ካልእ ከማን ኣይጥምትን እየ። ንሓፍትኻ ስቕ ኢለ ከፍቅራ እየ። ኣንታ ሓወይ ስምዓኒ እሞ፣ ንሓፍተይሲ ግቡኣ ግበረላ፣ ሓዳራ ግበረላ እብለካ ኣለኹ። ውይ፣ ሓዳር ኣይትበለኒ። ዋ፣ ትኹንካ ደኣ ስንብድ። ጥንሲ ዘይሰንበደካስ ሓዳራ ሰንቢድካ? ኖ፣ ኖ፣ ማለትሲ፣ እንታይ ሒዘ እሞ ሓዳር ገብረላ? ዋ፣ እንታይ ሒዝካ ዲኻ ደኣ ኣጥኒስካያ? እወ፣ እንታይ መስለካ፣ ኣነ ዘለኒ የብለይን። ኣጊድ ኣቢለ ኸኣ ሓዳር ገብረላ ኣይክእልን እየ። እሞ እታ ሓፍተይሲ እንታይ ደኣ ትኹን? እንታይ ክትኮን እስከ እታ ሓፍተይ? እንታይ ጸገም ኣለዎ? ክሳብ ዝኾነ ዝኸውን ምሳኹም ትጸንሕ። ክሳብ መዓስ ምሳና ክትጸንሕ? ክሳብ ዝኾነ ዝኸውን እኮ ኢለካ። እሞ እቲ ዝኾነ ዝኸውንሲ መዓስ እዩ እብለካ ኣለኹ። ዋታ እንታይ ኢኻ ትዛረብ ዘላ? ክሳብ ነብሰይ ዝኽእል። ነብሰይ ምስ ከኣልኩ ኸኣ ሓዳር ገብረላ፣ እንታይ ጸገም ኣለዎ? እስከ ክሓተካ እስከ፣ ወዲ ክንደይ ዓመት ዲኻ? ዋ፣ ጅና 50ስ ቀሪበ ኣለኹ። 50? ዋ፣ እሞ እቲ ዝበዝሐ ዕድሜኻስ ወዲእኻ ኢኻ። ተሪፈናኻ ዘለዋስ 20 ወይ 30 ዓመት ጥራይ። 20 30 ዓመት እኮ ቀሊል ኣይኮነን። ብግቡእ ተተጠቒመሉ ኸኣ ነብሰይ ዘይክእለሉ ምኽንያት የለን። ኣንታ ሓወይ፣ 50 ዓመት ሙሉእ ነብስኻ ዘይከኣልካሉሲ፣ ኣብ 20 ዓመት ነብስኻ ክትክእል ኢልካ ትሓስብ? ከመይ ማለትካ እዩ? ብነብስኻ ስብለካ፣ ነብስኻ ናይ ምኽኣል ተስፋስ ወላ ሓንቲ ይርእየልካን እዩ ዘለኹ ኣነ። ስማዕኒ፣ ዞማ ኢለ ተኽበርኩ ኣደብረ ኣለኻ ሓቀይ? ኖ፣ ኖ፣ ማለትሲ ርግእ እሞ በል፣ ህድእ በል። ኣይትሕረቕ እሞ፣ ደሓን እንታይ እዩ መደብካ እሞ ንገረኒ፣ ኣነ ነቦይ ክነግሮ እሰይ ኣስራሒ ንዓይ። ነቦኻ ኬድካ ዘለኒ የብለይን ሓዳር ገብረላ ኣይክእልን እየ፣ ውላደይ ግን ምሳኻ ዓብየ ትብሎ። ኣይኮነን ከኣ ክስውረኩም እየ። ቀሰይ ኣኺልዋ? እወ። ወዲእኻ? እወ እብለካ ኣለኹ። እሞ እቲ ወድኻስ ምሳና ዓበ ከም ሓውና ምሽ? እወ፣ ምሳኹም ዕበ። ክነዕቢ ኢና፣ ኣጆኻ ደሓን። በቃ፣ ኪድ ከምኡ በሎ። ኣይትሕረቕ፣ ካብ ንስኻ ማዕረ ክንዱ ይትሕረቕ። እንዳ ሓወይ ለጥሕወርኮምስ ጸጊቦም ክርእየኩም እየ በሉ። እይ ጣባኮ፣ ኣብዚ ዲኻ ደኣ ዘለኻ? ገዛ ከይደ ስኢነካ። ስቕ ኢልካ እዩ በጃኻ ኢልናካ፣ ቧዕ። ኣበይ ዲኻ ጸኒሕካ? ስቕ ኢልካ እዩ እኮ ኢለካ። እሞ እቲ ስቕ ኢልካ ሲ ኣበይ ይብለካ ኣለኹ። ጥዑይ ዲኻ? ስቕ ኢልካ ሲ የማርር እየ ዘለኹ፣ ቦታ ኣይኮነን። ውይ፣ ተማርር ዲኻ ዘለኻ? እንታይ ኾንካ ደኣ ተማርር ኣለኻ? ስቕ ኢልካ እዩ በቃ፣ ስቕ ኢልካ እዩ እኮ ኢልናካ። ዋ። ኣታ ስቕ ኢልካ ዲኻ? ስቕ ኢልካ እዩ፣ ስቕ ኢልካ እዩ ክትብል ትውዕል። እቲ ስቕ ኢልካ እዩ ዘብለካ ዘሎሲ እንታይ እዩ ንገረኒ እብለካ ኣለኹ። ማለት ሲ ስቕ ኢልካ እዩ፣ ጥዕማ ሓፍተይ ጠኒሳ። በስመ ኣብ ወወልድ ወመንፈስ ቅዱስ። እንታይ ማለት እዩ ጠኒሳ? ጥዑይ ዲኻ? ጠኒሳ ደኣ ጠኒሳ፣ እንታይ ዘረባ ደሊኻሉ? ጠኒሳ። ዋ። ከመይ ክትብል ደኣ ጠኒሳ? ኣንታ ሓወይ፣ ከምዚ ክትብል ጠኒሳ ድየ ክብለካ ደሊኻኒ? ጠኒሳ። ሃንደበት ኮይኑኒ እንድየ ሰንቢደ። ዋ፣ ትስንብድዎ። ኣቦይ እኮ ብስንባደ ዝኣክል ዓራት ክሕዝ ቁሩብ እዩ ተሪፍዎ ዘሎ። ሓቆም፣ ዓራት ኣይኮነን እዚ እኮ ቦሎፎን እዩ ትሕዝ፣ ቦሎፎን እዩ ክሕዝ ዝግብኦም ነይሩ። ኣንታ ቦሎፎን ኣይኮነንሲ፣ ሰማይ ከርክብዋስ ቁሩብ ተሪፎም ኣሎ። ሰማይ። ይይ፣ እንታይ ይበሃል ወደይ? እዚ ኸ ከመይ ክትብል ኣጋጠማ? ዋ። ኣርቂቓ ነይራስ ቁሪ ወሲዳ። ዋ። ቁርን ጥንስን ደኣ እንታይ ኣራኺብዎም? እንድዒ፣ ጠኒሳ ኢለካስ ከመይ ክትብል ትብለኒ? ደርሆ ድያ ብንፋስ ክትጠንስ ደሊኻ? ሰንቢደ እንድየ ወደይ፣ ኣነ ተሰንቢደ ኸኣ እዛ ልበይ ድፍን እያ ትብል። ኣበይ ደኣ ኣጋጢምዋ ወደይ? ካብ ዕዳጋ ሸሚታቶ። እዋ፣ ጥንስስ ካብ ዕዳጋ ሸሚታቶ? እሞ ጥንሲ ደኣ ብቆጸራ ድዩ ዝርከብ ደኣ፣ ካበይ ረኺባቶ ትብለኒ ደኣ? ሰንቢደ እንድየ ወደይ፣ ተሰንቢደ ኸኣ እዛ ተሰንቢድካ ልብኻ ሸተት ድፍን እያ ትብለካ፣ ከምኡ ዲኻ ትብል ደሊኻ? ሒዘካ ኣለኹ ደሓን ኣይትበላ ደሓን። ውይ፣ ኣታ እዛ ትዕበስ ጥዕይቲ ትመስል እባ ገስረጥ እያ። ኣንታ ትዕበ ሓፍተይሲ ገለ የጋጢምዋ እምበር ከምዚታት ኣመል የብላን። ግደፍ ግደፍ ኣይትሸፍነላ። ብነብሳ ገስረጥ እያ። ቁሩብ ክሳብ መርዓ ከማን ኣይትጽመምን። ኣንታ ሓደ ጸማሚ ረኺብዋ እምበር እብለካ ኣለኹ። ትዕበ ሓፍተይ ከምኡታት ገይራ ኣይትፈልጥን እያ። ንምዃኑ ኣየነይተን ሓብትኻ እያ? ዋ፣ እንታይ ፈሊጥካ ደኣ ሰንቢድካ ጸኒሕካ? ምስማዕ ደኣ ሓብትኻ ምዃና ጥራሕ እኹል ድዩ ታባካ ሓወይ? ግን ትዕበይሲ ኣየነይቲ እያ? እታ ዓባይ ድያ እታ ንእሽተይ? እታ ዓባይ እያ፣ እታ ዓባይ። ተመስገን። እንቋዕ እታ ንእሽተይ ኣይኮነት። ዋ፣ ከመይ ማለትካ እዩ? እስከ ረድኣኒ፣ ከመይ ማለትካ እዩ እንቋዕ እታ ንእሽተይ ኣይኮነት? ዋ፣ እታ ንእሽተይ ተኾይና ደኣ ኣቦኻ ጥራሕ ዘይኮነ ክጉሂ፣ ኩላትና እንዲና ክንጉሂ። ከመይ ማለት እዩ ደኣ እታ ዓባይ እንቋዕ ኮነትልኩም? እስከ ኣረድኣኒ እስከ። ዋ፣ ማለተይሲ ትዕበ እያ ምኻድ ኣብያትኩም ነይራ፣ ንስኻ እንቋዕ ከደትልኩም። ሃና ተትኸውን ከ? ዋ፣ ሃና ተትኸውን ደኣ ኣቦኻ ጥራሕ ዘይኮነ ክሓምም፣ ኩላትና ምሓመምና ነይርና። ንስኻ ደኣ እንታይ ዘሕምም ኣለካ? እስከ ረድኣኒ፣ ከመይ ኢኻ ትብል ዘለኻ? ማለተይሲ ካባይ ጀሚርካስ ብዙሕ ሰብ ምጓየየ ነይሩ። እንተኾነ ኢልኩም ክትጉዩ። እስከ ኣነጽሮ፣ እስከ ኣነጽር እስከ ብለለይ፣ እንታይ ኢኻ ትብል ዘለኻ? ካብዚኣ ትንጽር የላ እንታ ባኮ ሓወይ። ሃና ተትጠንስ ነይራሲ ኣነ ሰብ ኣይምኾንኩን። ኣሃ፣ ንሃና ሓፍትኻሲ ይደልያ እየ ኢኻ ትብል ዘለኻ። ችችት፣ ተኾንካ ዋ፣ ንሃና ከመይ ገይረ ክደልያ? ዋ። ነብስኻ እባ ኣውጺኻ፣ ከም ዝበልካ እኮ ኣይመሲሉና ንኻ። ይደልያ ዘይኮንኩሲ ይምነያ እየ ይብህጋ እየ ኢለካ። ዋ፣ ደሓን ምብሃግ ምጥማት ገለ ደኣ እንታይ ይጥምታ እየ ማለት? እስከ ረድኣኒ እስከ ነጽረለይ እስከ። ዋ፣ እንታይ ጸገም ኣለዎ ድዩ? በል ነጊረካ ኣለኹ፣ ዓይንኻ ትጥምት፣ ዓይንኻ ከይንቁረካ። ኣንታ ባኮ፣ ኣነስ ትኽ ትንፋስ ዓርክኻ ደይኮንኩን። ህሞ ተኾንካ? ብሓደ ሑጻ በሊዕና፣ ብሓደ ሓመድ ቁሒምናሲ። ህሞ እብለካ ኣለኹ፣ ህሞ። እንታይ ኢኻ ደሊኻ ሕጂ? እሞ ኣነ ሓዳረይ ክገብር፣ ብርከይ ክፈልስ ደስ ኣይብለካን እዩ ማለት ድዩ? ኣንታ ትሰምዓኒ ኣለኻ ዲኻ? እሞ ኣብ ካልእ ጓል ከይከውንሲ፣ ኣብ ሃና ሓፍተይሲ ሰብ ክትከውን፣ ኣብ ሃና ሓፍተይ ብርክኻ ክትተክል? እየ ኣነ እንታይ ይጎድለኒ ድዩ? ኣንታ ጠዓመ፣ ካብ ጎደለኻ ዝርዝር ዝውዕለልካሲ፣ እተን ዘለዋኻ ዶ ክነግረካ? ሰኒ ውሕዳ። ባኮስ ንዓይ ከምዚ ክትብለኒ? ሓራይ እስከ በል ንገረኒ። ብጀካ ኣቦኻ ዘውጸልካ ጥዕምቲ ሽም፣ ካልእ ወላ ሓንቲ ነገር የብልካን። እምባእ፣ በል ክትፈልጥ፣ ንዓይን ሃናን ዝፈልየና ወላ ሓደ የለን። እስከ ኣረድኣኒ፣ ከምዚ ዕርክነት ገለ ጀሚርኩም ኔርኩም ዲኹም? ማለተይሲ ኣይጀመርናን፣ ግን ንዓ ከሎስ ርዱእ እዩ። ከመይ እሞ ርዱእሲ ከመይ እዩ? ግንሲ ኣብኡ ከሎ ይርድአካ እንድዩ። ዝፈላልየና ግን ወላ ሓደ የለን። ኣንታ ኢደይ ዓሚኸ ዶ ክረኽቦ? ንስኻ ስለ ዝበተኻያሲ ዝፈልየኩም የለን። ወላ ሃና ሓብትኻ እንድያ ትፈትወኒ። ገዛኹም ክመጽእ ከለኹ ብሽመይ ጸዊዓ ዶ ሰላም ትብለኒ? ጥዑይ ዲኻ? ብሽምካ እያ ሰላም ክትብለካ እምበር ብሽመይ ድያ ሰላም ክትብለካ ደሊኻ? ወሪኸ ትፈትወኒ እያ። ኣንታ ቁሩብ፣ ቁሩብ እስከ ሕፈር፣ ቁሩብ። ንዓኻ ኣሽንኳይ ዶ ሃና ሓፍተይ፣ ኣዴኻ ከማን ኣይትፈትወካን እያ። ግደፍ። ብፍቕሪ ትላገጽ መስጣ ኣለዎ። ኣንታ ኣነ ይነግረካ ኣለኹ። ናብ ሃና ሓፍተይ ገጽካ ቅርብ ምስ ትብል ይብለካ ኣለኹ። ንጥፍኣትካ እያ፣ ንዕርበትካ። ግደፍ። ግደፍ፣ ፍቕሪ መስጣ ኣለዎ። ሃየንታ ኣለዎ። ግደፍ ባኮ። ኣንታ ንስኻ ንሃና ሓፍተይ ምፍታውካ እዩ ሃየንታ፣ ኣይርዳእካን እዩ ዘሎ እምበር። ቅርብ ጥራይ በላ ከርእየካ። ዋ። ንዓኹም ክንሓምም ንሕና፣ የየዕቢና ንዓኹም ክንህበኩም። ዋ። ዋይ ጠዓመ! ባኮስ ከምዚ ኢልካ? በል ክትርእየኒ ኢኻ፣ ንዓኻ ተደይ ኮይኑ ጠዓመ ኣይኮንኩን። ክትርእየኒ ኢኻ። ንሓፍትኻ ኣይኮንኩን፣ ነታ ሓንቲ ሓፍትኻ ከማን ክምርዓዋ። ዘባ። ሕጂ ብሕጽር ዝበለሲ እንታይ ንግበር እዩ ዝብል ዘሎ? ከይትሓርቕ እምበር ንሱ ደኣ ኣነስ ዓቕሚ ይብለይን ሓዳር ክገብረላ ኣይክእልን እዩ ዝብል ዘሎ እሱ። ሰይ፣ ግርም እባ። ትኸጥንስ ከሎ ደኣ እቲ ሓይሊ ካበይ ረኺብዎ ደኣ? ኣቦ፣ ንምጥናስ ደኣ እንታይ ሓይሊ ድልዎ? ንምጥናስ እኮ ድሌት፣ ስምዒት፣ ተወፋይነት፣ ሓቦ እኹል እኳ እዩ። ኣነ ጌለ ኣነ። ኣንታ ክንደይ ከ ዝኸውን እቲ ዕድሚኡ እንታ? ሚራ ከይትሓርቕ እምበር 50 ቀሪበ ኢልና። አ? 50? 50 ደኣ ክንዳይ ማለት እኳ እዩ። 50 ዲኻ ጌርካ ዘለኻ? ዋ፣ እንታይ ተሪፍዎ እዩ ደኣ? 20 ምልእ ኣቢልካስ ዳርጋ ከማይ እዩ፣ እንታይ ደኣ? ንሱ ኸኣ ከማይ እዩ ዝብል ዘሎ። ኣብዘን 20 ዓመትሲ ነብሰይ ክኽእለ ዕድል ሃቡኒ እዩ ዝብል ዘሎ። ኣንታ ኣነ ዘይሰምዖ የብለይን። እሞ ሕጅስ ብሕጽር ዝበለሲ ሓዳር ክገብረላ ኣይክእልን እየ ድዩ እቲ ዘረባ? ኦ፣ ማለትሲ ኣቦ ከይትሓርቕ እምበረይ፣ ምሳኹም ትቀመጥ እሞ መመጽኤ ክሪኣ እየ እዩ ዝብል ዘሎ። ሰይ፣ ኣነ ደቁን ሰበይቱን ከዕብየሉ፣ ንሱ ኸኣ መመጽኡ ደቁን ሰበይቱን ክርኢ እቲ ዘረባ። ኣይትሕረቕ እምበር ኣቦ፣ ሓቂ ዘረባ ትጋውሉ እሲ መመጽኡ ክወልደላ ዝደልየ እዩ ዝመስል። እንታይ ኢኻ ስልካ ኣይትሕረቕ፣ ኣይትሕረቕ እናበልካ ተሕርቐኒ? ትሕረቕ እሞ፣ እሱስ ከማይ ኢልኒ፣ ከማይ ኢልኒ። ኣነ ዶ፣ ኣንታ እንታይ ኢለ ዝዛረበካ ዘለኹ? ኣይትሕረቕ እናበልካስ ኣይትሕርቐኒ እኮ ኢለካ ዘለኹ። ኣነስ ደይ ከይትሓርቕ ኢለ እምበር ክነግረካ ዘይሓሰብኩ። ዋይ፣ ኣንታ እዚ ናተይ ትዕድልትስ ምስ ምንታይ እዩ ክቑጸር? ኣታ፣ ካብ ክልተ ውላድ ከይትሕጎስ ዝበሃል ከምዚ ናተይ እዩ። ጠባይኩም ኣይራኸብ፣ ባህሪኹም ኣይራኸብ፣ ኩልኹም በበይንኹም። ኣቦ፣ እዛ ምስላ እኮ ነቶም ካብ ክልተ ዝወለዱ እያ ትምልከት። ንስኻ እኮ ካብ 12 ኢኻ ወሊድካ፣ ረሲዕካ ዲኻ? ኣታ ቆልዓ፣ ኣፍንጫኻ ክስብረካ ይብለካ ኣለኹ፣ ተጠንቀቕ። ሕራይ፣ ሕጂ ስኻ ንዓይ ነቦኻ ክዝንጥለኒ? ኣቦ ክዝንጥለካ ኢለ ኣይኮንኩን። እንታይ ደኣ? ኣይትሕረቕ እሞ፣ ኣይትሕረቕ። እዚ ኸማን እኮ ኣደይ ከይእተኹ እምበር፣ ኣደይ ተእትያ እኮ 13 እየን ክኾና። ሕጂ እሞ እዛ ዘረባ ድገማ፣ ሱር ነፍንጫኻ ክሰብረካ፣ እዝንኻ ክምንጥለካ ይብለካ ኣለኹ ኣነ። ኩሉ ገዲፍና ሰሚዕካ ኣለኻ ዲኻ? ኩሉ ገዲፍናሲ እንታይ ተገበርና ይሓይሽ ባኮ ወዲ፣ በጃኻ ሓግዘኒ ንዓይ። ንዓይ ሓግዘኒ እስኪ። እንታይ እሞ ክንገብር ኢና? ኦሮማይ ትዕበ ጠኒሳ እያ፣ ወዲኣ እያ። ሕጂ ነተን ዘይጠነሳ ዘለዋ ንጠንቀቐለን ኣቦ። ዋ፣ እንታይ ማለትካ ኢኻ? ማለትሲ እተን መሰዲኤን ዝነብራ ዘለዋ ኣዴታተን ባዕለን ይሓልወአን። ተረዲእካኒ? እተን ምሳና ዘለዋ ግን ንጠንቀቐለን ማለት እየ። እንታይ ምሳና ዘለዋ ደሞ ደይተን ክልተ ኣዋልድ መን ደለና ንሕና? እሞ እታ ሓንትስ ጠኒሳ እያ ኦሮማይ፣ ነታ ሓንቲ ከይትጠንሲ ንጠንቀቐላ እብለካ ኣለኹ። ዋ! ሃና ጓለይ ፍጹም ኣይትውዕሎን። ብሃና ጓለይሲ ይተኣማመን እዩ ዝወደይ። ኣንታ ኣቦ፣ ብደቀይ ይተኣማመን እየ እንዳበልካ፣ እታ ሓንቲ ጅርባ መሲላ ዶ መጺኣትካ፣ እታ ሓንቲ ከዓ ዕትሮ መሲላ ከይትመጸካስ ተጠንቀቕ። ኤህ፣ ኤህ ትዕበዝ። ነዚኣ ክትብላ ዓቢኺ፣ ብኻ ዘይዓበኺ፣ ብኻ ሽንቲ ኮንኪ ከይድኪ። ኤ ኣቦ፣ ሓቂ ዘረባ ኣይትሕረቕ እምበረይ፣ ቆልዑሲ ናይ ወለዶም ተግባር እዮም ዝደግሙ ዶ ትብለኒ ኔርካ? ትዕበ ከዓ እኮ ናትካ ተግባር እኮ እያ ጌራ። እንታይ ዶ ጌራ እያ ካልእ? ዝወደይ፣ ቁሩብ ዶ ቅርብ ትብለኒ? ናበይ? ደሓን ዲኻ ኣቦ? ናበይ ክቐርበካ? ንዓ ቅርብ በለኒ እሞ ኣፍንጫኻ ስብር፣ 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 ስብር ከብለካ። ኣንታ ኣቦ ክንደይ ከተዕሹ ኢኻ ወደይ? ኣፍንጫይ ክሰብረኒ ኢለስ ክቐርበካ? ንዓ በጃኻ ዝወደይ፣ ንዓ ኣፍንጫኻ ስብር፣ ድዕምስ፣ ኣሳርር ከብለካ ሓንቲ ግዜ ንዓ ሕራይ በለኒ። ኤ፣ ኣቦ ከይትሓርቕ እምበር ክሃድም እየ። ኣንታ ቆልዓ ንዓ ግደፍ ከይትሃድም እብለካ ኣለኹ፣ ንዓ ግደፍ ሓንሳብ ክሃርመካ። ሓንቲ። ኣቦ ኣይትሓዘለይ፣ ይቕረ በለለይ እምበር ጭራይ ከማን ኣይትረኽበንን ኢኻ። ኣንታ ንዓ! ንዓ! ኣነ ጊላ ኣነ። ቁሩብ፣ ቁሩብ እዚ ክትሓስቢ ትኽእሊ? እንታይ እሞ ዘይገበርኩ? ትገብርዮ ደኣ ብዙሕ። ዋ፣ ሕሰብዮ እሞ ኣቦይ እኮ ብሰንክኺ እኮ እዩ ጓሂ ንጓሂ ኮይኑ ዘሎ። ኣታ እንታይ እሞ ክገብር እየ ኣነ በጃኻ ኢለካ እንታይ እሞ ክገብር? ኣታ ኣነ ዝረብሕ ሰብ ኣይኮንኩን ኣታ። ንሱ ደኣ እወ ይፈልጥ፣ ግንሲ ቁሩብሲ፣ ዋ፣ ቁሩብ ክትጥንቀቕ ነይርኪ። እንታይ ኢኻ ክትፈልጥ? ማለትሲ ዘይትረብሕ ሰብ ምዃንኪ እኮ እፈልጥ እየ። ግን ቧ ኣጋኒንክዮ፣ ቧ። እንታይ እየ ዘጋንኖ? ጥንሲ፣ ቁሩብ ዓርኪ ትሕዚ። ካብኡ ሓሊፍኪ ተባሂልኪ ከዓ ትሰዓዓሚ። ጥር ኢልካስ ጥንሲ ሙሉእ፣ ቧ። እዋይ፣ ኣታ ቁማልሲ ንርእሲ ደይከበደስ ንጸጉሩ ከበደ። ንዓኻ ሕጂ እንታይ እንቲካስ ከኣ ንጠበስኩ ሕጂ? እንተኾይኑ ዘየእትወኒ። ሕሰብዮ እሞ፣ ሓፍቲ ባኮ ጠኒሳ እኮ እዩ ዝበሃል ዘሎ። ንርእስኺ ተጸሪፍኪ ንዓይ ትልክምኒ ኣለኺ። ኣንታ ባኮ፣ እምበር ዶ ስኻስ ሓወይ ኢኻ ንዓይ? ሓወይ ዲኻ? ደይ ሎሚ ደይጠነስኩስ ክትሕስደኒ? ዋ፣ እምበርከ መዓልቲ መዓልቲ ድዩ ክትጠንሲ መደብኪ ነይሩ? ኣይርከብ እምበር፣ እንተዝርከብ ደኣ ከመይ ጽቡቕ ነይሩ። መሳቱና ኣብ ገዛውትና ክንደይ ድየን ጠኒሰን ሓሪሰን ዘለዋ? እሞ መሳቱኺ እኮ ቅድም ተመርዕየን ደሓር እየን ጠኒሰን። ንስኺ እኮ ገምጢልክዮ እኮ ኢኺ። ነየናይ እዩ ዝግምጠል? መሳቱኺ መጀመርያ ተመርዕየን ደሓር ጠኒሰን። እስኺ ሽዑ ግን መጀመርያ ጠኒስኪ ደሓር እቲ መርዓ እኳ ክንደየናይ። ክንደየናይ? ሓሳድ። እንታይ ማለት እዩ ክንደየናይ? እንታይ ኮይኑ ክንደየናይ ድኹም? ነቲ ዘጥነሰኪ እኮ ረኺበ እየ። ዓቕሚ ይብለይን እዘን 20 ዓመት ተጸበዩኒ እሞኒ ሽዑስ ሓዳራ ክገብረላ እኳ ኢሉ። ደሓን ነብሱ ምስ ከኣለ ሓዳር ገብረላ። ዋ፣ መዓስ ነብሱ ክኽእል? ወዲ 50 ዓመት እኳ እየ ዝብለኪ ዘለኹ። ሕጂ ነብሱ ዘይኮነ ክኽእል ነብሱ እዩ ክፈቅድ ዘለዎ። ሓሳድ። ዘይሓሰድኩኺ ሓቂ እየ ዝዛረብ ዘለኹ ኣነ። ክንደይ ከተጋንን ኢኻኸ? ካልእ ዝተተረፈ ስጋዕ ወዲ 80 ዓመት ዝኾን ኣርባዕተ ሓሙሽተ ቆልዑ ነርክብ። ኣንቲ ትዕበ ሓፍተይ፣ ኣነ ዝሓተኪ ዘለኹ ካልእ፣ ንስኺ ትምልስዮ ዘለኻ ካልእ። ወረ እንታይ ሓበጠካ ኢኻ ክስካዕ ክንዲ ትዛረብ ዘለኻ? ተኾይኑ ዘይሓብጠኒ። ኣቦይ እኮ ብናትኪ ጓሂ እኳ እዩ ከብዱ ሓቢጡ ዘሎ። ኦይ፣ ኣቦይ ደኣ ኣይነበረ ጠፋ። ካብ ቀደሙ ከብዲ ሓባጥ። እሞ ሕጂ ከኣስ ወሲኽኩሉ እብለኪ ኣለኹ። ብሰንክኽስ ከብዱስ ክትኮስ ቀሪቡ። ፍንጅር በል። ፍንጅር በል። ፍንጅር በልዎ። ነቲ ከብዲ ኣቦይሲ ፍንጅር በል። ኣታ ፍንጅር በል። ብቐደሙ ንስኻ ኣበይ ተመርዕዩ? ኣብ ደድኸዶ እንድዩ ዘሪኡ ድመጽእ ነይሩ። ዋ፣ ተጥነሰኸ እሞ? ወይለከ ትዕበ። እሞ እንተኾይኑ ኢሉ ደኣሉ ሕጂ ትዕበ ጠኒሳ ኢሉ ዝሓመ። ዋ፣ ኣንቲ ጓሉ እኳ ኢኺ፣ ጓሉ ጠኒሳ ኸኣ ግድን እዩ ክሓምም። እተን ቀደም ደጥነሰን ከ ወለዲ ይነበረን ድዩ? ወለደን ከይሓሙ ኢሉ ደኣ ንዐንስ ደይገድፈን ነበረ። እሞ ሕጅስ ብምጥናሰይሲ ሕጉስቲ እየ ዲኺ ትብሊ ዘለኺ? ኣይኮንኩን። እንታይ ደኣ እሞ ትብሊ ኣለኺ? ኣነሲ ብምጥናሰይሲ ሕብንቲ እየ፣ ኩርዕቲ እየ እየ ዝብል ዘለኹ። ዋ፣ ንስኺ ደኣ ጸጊብኪ እንዲኺ። በሊ ስምዒ፣ ካብ ሎሚ ካብ ገዛ ጥራይ ተንከስ ኢልኪ ውጺ ክንረአ ኢና፣ ክርእየኪ። እንታይ መጺእኒ ኢለ ኣብ ገዛ ዝተዓብዓብኩ? ነጊረኪ ኣለኹ፣ ካብ ገዛ ከይትወጺ። እቲ ዘጥነሰኪ ከኣ ክረኽበኪ ተደልዩ ሓዳር ክግበረልኪ። ዋይ ትዕበ፣ ከም ድላየ። ደሓን ኣብ ገዛ ብሓይሊ ዝዓጽወኒ ከኣ ክርእየ እየ። ኣንቲ ነግረኪ ኣለኹ፣ ኣብዚ ሰይጣነይ ከይተውዕልኒ ካብ ገዛኺ ከይትወጺ። እንታይ ኢኻ ክትገብር ምሽሙሽ ዓጢነ? ሓቂ ትደፍርኒ ዶ ኣለኺ ንዓይ? ኣታ እንታይ ኢኻ ክትገብር ክርእየካ እስከ። ዋይ ባኮ ተደፊርካ። ኣንቲ ዋዕላ። ተጠዊ። ዋዕላ። ኣንተ ጠዊ። ዋዕላ። ተጠዊ ቆልዓ ከተፍግእኒ። ዋዕላ እየ ዝብለካ ዘለኹ፣ ዋዕላ። ሕጂ ደሞ ሰብኣይ ምሉእ ህፃን ቆልዓ ክፈግእ ኮይኑ ክርእየኪ እየ ግን ንዓኺ ክርእየኪ። ኣይ፣ ምሽሙሽ ዓጢነ። ክርእየኪ እየ። ኣስራኽ። ክርእየኪ እየ፣ ክርእየኪ እየ፣ ክጽረኪ እየ። ኣታ ኺድ። ምሽሙሽ። ደይትውዕላ፣ ዋዕላ። ክርእየኪ እየ። እወ፣ ዋዕላ። ወድባል። ይታወቁ። ናበይ ንኸዳ? መን በይነይ ኢልካ? ኣነ መቸም ምሳኻ ዝኾነ ሰብ ኣይርእን እየ ዘለኹ። ምስ ነብሰይ እየ ዘዕልል ዘለኹ፣ በይነይሲ ኣይኮንኩን እብለካ ኣለኹ። እሞ ንስኻን ነብስኻን እኮ ሓደ ኢኹም። ስለዚስ በይንኻ ኢኻ ዘለኻ ማለት እዩ። ግደፈና እስከ ንስኻ ኸኣ ካልእ ንኣኽለና። ዋዕ። ደሓን ዲኻ? እንታይ ዲኻ ኮንካ? ኣንታ እንታይ ከ ዘይከውን? መዓት፣ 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 መዓት እምበር ኮይና። እሞ ካብቲ መዓትሲ ሓደስ እንታይ ይብለካ ኣለኹ? ኣንታ ዋላ ነጊረካሲ ትገብሮ ነገር ኣይኮነን፣ ንስኻስ ትፈትሖ ነገር ኣይኮነን እብለካ ኣለኹ። ባኮ፣ ሰብ ኣይትንዓቕ። ምናልባት ዘጨንቐካ ዘሎ ኣነ ፈትሖ ከይከውን ንገረኒ ንዓይ። ኣንታ ንስኻ ክትፈትሖሲ ዓቕሚ ይብልካን እብለካ ኣለኹ። ርዳእካ ኣሎ ድዩ? ዓቕሚ ዘይብሉ ሰብ ዶ ኣሎ እዩ? ንዓኻ ከቢድ ንዓይ ከኣ ቀሊል ክኸውን ይኽእል እዩ። ትዕበ ሓፍተይ ጠኒሳ፣ ኣቦይ ከኣ ብጓሂ ዓራት ክሕዝ ቁሩብ፣ ቁሩብ፣ ቁሩብ ተሪፋቶ ኣላ። ርዳእካ ኣሎ ድዩ? እዚኣስ ሓቅኻ ኢኻ። ከባድ እያ፣ ልዕሊ ዓቕመይ እያ። ፍትሓያ እባ፣ ምሽ ክፈትሓ ኢላ ክትብል ጸኒሕካ? ኦይ፣ ኣብዛ ጉዳይሲ ብጸሎት ዶ ክሕግዘካ? በቃ፣ ነዚኣ ኢኻ ክትርብሸኒ ጸኒሕካ? ኣልሜኖ ተዘይጠንስ ነይራ ደሓን ነይሩ። ምስ ጠነሰት ደኣ እሞ ታባኮ ዓርከይ፣ ብሰላም ንክትሓርስ ጥራሕ ጸሎት ክሕግዘካ ዝኽእል ኣነ። ብቐደሙ ካብ መዓኮርሲ ጥዑም ጨና ተባሂሉ እንድዩ። ኣነስ ካባኻ ሓገዝ ክጽበ? መን እዩ መዓኮር ዝኸውን ዘሎ? ኣነ ማለት ድዩ? ኣቤት ዓዘራ! ኣቤት ዓዘራ! ደሓን፣ ሓሊፉ ጽናሕኻ ዝሓወይ። ካብዚ ንላዕሊ፣ ካብዚ ንላዕሊሲ እንታይ እዩ ሓሊፉ ክጸንሓኒ ትብለኒ ዘለኻ? እሞ እዝስ ንትዕበ ድዩ የጨንቓስ ንዓኻስ እንታይ የጨንቐካ ኣሎ? ኣንታ ንዓይ ደኣ ካሊእ ዘጨንቐኒ ዘሎ እሱ ጥራይ ኣይኮነን። ኢሂ፣ እታ ዓርክኻ ከ ጠኒሳ ድያ? ዳርጋ ከምኡ እዩ፣ እንታይ ደኣ እሞ ከምኡታት እዩ በቃ። ከመይ ማለት እዩ ዳርጋ ከምኡ? ኣንታ ሓወይ፣ ወይ ተመርዓወኒ ወይ ከኣ ገዛና ተመርዓው ይብሉኒ ኣለዉ፣ ሕራይ ክብሎም እየ እንዳበለት ብጽብጽ ኣቢላትኒ። እዋይ ሙሲባ። ስምዓኒ ዶ፣ እሞ ዘይትምርዓዋ እንታይ ገዲሽካ? ኣንታ ናይ ትዕበ ሓፍተይ ጉዳይ ከይተወደአሲ ኣነ ከመይ ኢለ እየ ክምርዖ? ኣቦይ ኣብኣ ከሎ ጠረብ ኢሉ ክዓርፈና። ናይ ትዕበ ከይተወደአስ ሕራይ ይብለካኒ ማለት ድዩ? ከመይ ኢሉ ሕራይ ክብለኒ? ብትዕበ ዝሰንበደስ ብባኮ ተዳህለ እኳ እዩ ክገብሮ። እዋይ በዓል ንሕና ደኣ እሞ ጌና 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 ኢና ማለት እኮ እዩ። ከመይ ማለት ጌና? ማለትሲ መርዓ ገለ ሓሲበ ነይረ እንዴ። ምስዚ ናትኩም ጉዳይ ደኣ ክንደየናይ ከይሰልጠና። ጥዑይ ዲኻ ሕሙም? ናትና ጉዳይሲ እንታይ ንዓኻ ይምልከተካ? ኪድ ነቦኻ መርዕወኒ በሎ። እሞ ዋላ ኣቦይ ሕራይ ኢሉኒሲ፣ ኣቦኣ ነታ መርዓት ግን ክንደየናይ ሕራይ ከይብል? እስከ ኣነጽር ኣቢልካ ተዛረብ። ኣቦኣሲ እንታይ ኮይኑ እዩ ንዓኻ ክኣብየካ? ማለትሲ፣ ናይቶም ዓበይቲ ኣሕዋታ ገለ ጉዳያት ከይወደአስ ክንደየናይ ሕራይ ከይብለና? ዋላ፣ ዋላ፣ ዋላ ክርድኣካ ኣይከኣልኩን። መን ድዩ ኣቦኣ? ኣቦኣ? ኣቦኣ ዶ ኣቦኻ? ከመይ ማለት እስከ ኣረድኣኒ እስከ። ማለትሲ፣ ሃና ሓፍትኻ ምሽ ኣለካ? ንሃና ሓፍተይ ዲኻ? ወያ፣ ንሃና ሓፍትኻ። ባዕ፣ እንታይ ኮለል ዘብል ኣለካ? ንሃና ሓፍተይ ተደሊኻ ደኣ ዘይትነግረኒ ነበርካ። ሳክት ያኽ። ኣለካ ምሽ? ተሰኪፍና። ማለት ዞማይ እንዲኻ ኸኣ፣ ዞማ ኸኣ ክቡር እኮ እዩ። እንታይ ዘሰክፍ ኣለካ? ንዓይ ክስከፈኒ? ንዓይ? ተኾንካ ዳ፣ ማዕረ ክንድኡ ዲኻ ስኩፍ? እንታይ ዘረባ ኣለኻ? ናይ ብሓቂ? እንታ ዞማ ኸኣ ኣብለኒ፣ ጎዞሞ ገይረ ቆርጸካ፣ ድገማ ሞታ ዘረባ። ካልእና ከይኣኽለናስ በታ ተሪፋ ዘለኻ ክትመጹና ሕጂ። ውይ፣ ትዕበ! ትዕበ! ደሓን ዲኺ? ከመይ ከ? ከመይ ኣለኺ? ደሓን ዶ? ሰላም ድዩ? ጽቡቕ፣ ኣምላኽ ይመስገን። እንታይ ደኣ ኣሎ ዝውረ ዘሎ? እንታይ ተወሪ? ትዕበ ጠኒሳ ይበሃል ኣሎ፣ ሓቅነት ኣለዎ ድዩ? ሰብና ዝጠዓሞ ጥዒምና፣ ጣዕማ ወይ? እንታይ ማለት ሰብና ዝጠዓሞ ጥዒምና? ዋ፣ መዛንና ዝጠዓሞ ጥዒምና። ጣዕምሲ? እንታይ እቲ መዛንኺ ዝጠዓሞ? ዋ፣ ጥንሲ። መሓዙተይ ክንደይ ግዜ ድየን ጠኒሰን ሓሪሰን ዘለዋ? እሞ መሳትኺ ስለ ጠነሳስ ክትጠንሲ ኣለኪ? ወይ፣ ንስኻ ኸኣ ካብ ሰብካ ምትራፍ እዩ ሕማቕ እምበር፣ ንሰብካ ምሳላ ጽቡቕ እዩ ጣዕሚ ሓወይ፣ ጽቡቕ። እሞ እተን መሳትኺ እኮ ብንቡር ተመሪዐን እየን ጠኒሰን። ወለደን ንፉዓት ኮይኖም። ወለድኺ እንታይ ኮይኖምኺ? እዋ፣ ሰለስተ ግዜ ንመርዓ ዝሓቱ ሰባት መጺኦሞም፣ ኣቦይ ክትጸንሒ ኢኻ ክትመሃሪ ኢሉ ኮፍ ኣቢሉኒ። ደሓር ዝሓተለይ ምስ ሰኣንኩ ግን፣ እዛ ዕድል እዚኣ ምስ ኣጋጠመትኒ ተጠቒመላ። እሞ ሕጂሲ ናይ ምድግጋም መደብሲ ኣለኪ ማለት እዩ? ዋይ፣ እንቋዕ እሞ ሕጂ መጀመርታ ተፈለመ። ደሓር ከኣ ከም ኩነታት ክንሪኦ ኢና። ከመይ ማለት እዩ ከም ኩነታት ክንሪኦ ኢና? ተረኽበ ግርም፣ ተዘይተረኽበ ከኣ ኣምላኽ ሓደ ፈጢሩለይ ኣሎ። ምሽ? ኣታ ኺድ ግዳ፣ ብደገ ደገ ምስ ወዓልኩ እየ ካብ ገዛ ከይወጽእ እገዳ ተገይሩለይ። ዋ፣ እንታይ እገዳ ተገይሩልኪ? ወዲ ዕላም ከይጠንስ እየ መስለኒ። ዋ፣ ጠኒስኪ ከለኽስ ካልኣይ ግዜ ክትጠንሲ፣ ብየን ክትጠንሲ ሕጂ ኸ? ከምዛ ትመስለኒ። ኺድ፣ ኺድ፣ ኺድ። ኣታ ጥዕና ኣለዎም ድዮም እዞም ስድራ እዚኦም? ገለ ጸገምስ ኣለዎም። ፓው። ጠኒሳ ከላስ ካልኣይ ግዜ ከይትጠንስ ካብሎ። ዘይንሰምዕ እባ። ናበይ፣ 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 ናበይ ደኣ ትወጽእ ኣለኺ? ደሓን ዲኻ? ናበይ ትወጽእ ኣለኺ እብለኪ ኣለኹ። እሞ እንታይ ኣነ ሓዳሽ ወጻኢት ድየ? ደሓን ናይ ካልእ እሞ ግደፍዮ፣ ብሕጽር ዝበለስ ናበይ ኢኺ? ተላኢኸ። ናበይ ተላኢኽኪ? ዋ፣ ድኳን እምበር ናበይ ደኣ ክለኣኽ? ድኳንሲ ከምዚ ኢልኪ ክትከዲ? ተኾይነ ኣለኹ ድየ? ኩሉ ግዜ ከምዚኣ ኢለ እንድየ ዝኸይድ። ደሓን ናይ ዝሓለፈ እሞ ግደፍዮ፣ ሕጂ ግን ኩነታት ጽቡቕ ስለ ዘየለሲ ኣይትኸድን ኢኺ እብለኪ ኣለኹ። ወይ ኣነስ እንታይ እየ ዝገብሮ ከካብድ መዓት። ሕጂ ኸ ናይ ምንታይ ኩነታት እዩ? ሃብ እሞ እቲ ሳንጣ፣ ሃብቲ ሳንጣ። ዋ፣ ባባ ባዕልኺ ስቤዛ ግበሪ ኢሉኒ። በዚ ሳንጣ ገይረ እየ ድማ ስቤዛ ክገብር። ሓደ ኣብቲ ውሽጢ ሳንጣ እንታይ ኣሎ? ንብረት ኣሎ። ምሽ? ተረዲእኒ እኮ እዩ። ሃብ መውፅኦ፣ ኣውፅኦ እቲ ንብረት። ንየናይ? ኣውፅኦ እቲ ውሽጢ ዘሎ ንብረት ኣውፅኦ ሃቢ። ናተይ ዶ ኣይኮነ? ኣድገይ ዶ ጠፊእኒ? ሓፍተይ ዶ ጠፊእክኒ? ኣውፅኦ ጥራይ ኣውፅኦ። ሃብ። ኣውፅኦ፣ ኣውፅኦ። ሃብ፣ ሃብ፣ ሃብ። እንታይ ክገብረልካ እስከ ሕጂ? ገዛ ምሉእ ኣብ ሳንጣ ሒዝክያ ክትከዲ? ኣውፅኦ፣ ኣውፅኦ ጥራይ፣ ኣውፅኦ። እዚኣ ግን መለየት ነይራ። ኣና ሓፍተይ፣ እንተ እቲ ኣስቤዛ ባዕለይ ከምፅኦ እየ ደሓነይ። ተስኺ ግን ንብረትኪ ሒዝኪ ገዛኺ እተዊ። እተዊ ገዛኺ። ኣንታ ስጓል ኣስቤዛ ትገብር? ዳሓን፣ ዳሓን እተዊ ጥራይ ተፋሊጥና ኣለና። እተዊ ገዛኺ። እተዊ። ሕራይ በልኒ ሕጂ ዝኾን ብስል፣ ብስል፣ ብስል ዝበለ ክዳን ኮሚደረ ኣምፅኣለይ። ኣንቲ ንዓኺ ከየብስሉኺ እንዶ እተዊ ገዛ ባዕለይ ከምፅእ እየ ዝበሰለ ድዩ ዝኣረገስ ባዕለይ ከምፅእ እየ። ተፋሊጥና ኣለና። ቶንካ ካበይ ትሃድም ኣለኻ? ዘይሃደምኩ፣ ሓንሳእ ርግእ እሞ በል ሓንሳእ። ክጎየ እየ ጸኒሐ፣ ኣነ ካባኻ ኣይሃደምኩን። እንተኾንካ ንዓይ ርኢኻ ትጎይ ኣለኻ? ንዓኻ ርእየ ኣይኮንኩን ጎየ፣ ስፖርት እየ ክሰርሕ ጸኒሐ። ደሓን ሽሞ ጽናሓልካ። እንተኾንካ ንሓብትኻ ካብ ገዛ ምውጻእ ከልኪልካ? ቁሪ ከይትወስድ። ቁሪ ወሲዳ ነቲ ቆልዓ ከይትልክመልካ ኢልና ኢና እምበር፣ ከምዚ ካባኻ ክንፈልያ ገለ ከይመስለካ፣ ከምኡ ኣይኮንኩን ሓሳብ። ስወር፣ ስወር። ወደይ ኣብ ከብዲ እዩ ዘሎ፣ እንታይ ኮይኑ ይቆርር? ኣንታ ኣይፍለጥን እዩ፣ ኣሸበሸብሲ ቁሪ ወሲዱስ ከይሓመካ ኢልና ኢና እምበር፣ ብእውነት፣ ብእውነት ከምዚ ካባኻ ክንፈልያ ዝደለና ከይመስለካ፣ ከምኡ ኣይኮነን። መን ከብድኻ ምስ ረገጸካ ትለፋለፍ ኣለኻ? ኖ፣ ኖ፣ ከምዚ ካባኻ ክንፈልያ ገለ ከይመስለካ ኢለ እምበር፣ ብኻልእ እኮ ኣይኮንኩን። ከምኡ ግን ኣይኮነን፣ ከምኡስ ኣታ ወዲ፣ ሃተፍተፍ ኣይትበል። ካብ ሎሚ እኒኦ ኣቲ ክወጽኣ ትብላ ንህይወትካ ሕሰበላ። ኣነስ እብለካ ኣለኹ፣ ምሽ ኣለካ፣ ጢል፣ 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 ጢል ክትብልሲ ወድኻ ከይተሕምመልካ ኢለ። ድሓር ከኣ እኮ ጥንስቲ ተጎናፊት እያ፣ ከይትጉነፈካ። ስቕ በል፣ ጉኑፍ፣ ካባኻ ንላዕሊ ጎንፊ ኣሎ? ሰሚዕካ ኣለኻ? ካብ ኩሉ፣ ካብ ኩሉ ናፊቐያ ኣለኹ። ዝብለካ ትገብር። እሞ ስምዓኒ እሞ፣ ሰብኣይ ሓፍቲ እንታይ ይመስለካ? ስምዓኒ እሞ፣ እንተ ናፊቕካያሲ ሓዳራ ዘይትገብረላ፣ ሓዳራ ተጌርካያ ኣላ እኮ፣ ኩሉ ግዜ ምሳኻ ስለ ዝኾነት ኣይትናፍቓን ኢኻ፣ ምሳኻ እያ ዘላ ኩሉ ግዜ። ኣነ ሓዳር ገብረላ ኣይክእልን እየ። ቀለባን ምሕዳራን ምሳኹም ትኸውን፣ ምውዓላ ኸኣ ምሳይ ትኸውን። እዛ ዝብለካ ምስ ዘይትገብር ግን ንህይወትካ ሕሰበላ። ንጽርቲ ተረዲኣትኒ ኣጆኻ። ኪድ ሕጂ። ኪድ ሕጂ። ኣታ ኪድ። ኣቲ መሕፈርየ። ሃናይ ትውዕለ ናይ ምክሓድ ከም ነበርኩስ ሕጂ ርእሰይ ኳሕ ኣቢልኪ ኳሕ ላበል እምበር። ቁሩብ፣ ቁሩብ፣ ቁሩብ ንህይወትኩም ክትሓስቡ ትኽእሉ። ወይ ኣነ። ኣቦ ደሓን ዲኻ ደኣ እንተኾንኩም ደኣ ዓውዓው ትብሉ ኣለኹም? ምሳኻትኩም ደሓን ኣሎ? ምሳኻትኩም ሲ እንታይ ደሓን ኣሎ? ኣነ እሞ እንታይ ገይረካ? ደሓን እንታይ ኢኻ ኮንካ እስከ ህድእ ኢልካ እስከ ንገረኒ። ኣታ ምሳኹም ደኣ እንታይ ይኹን? ንዓኹም ሰለድኩ እኮ፣ ንዓኹም ሰለድኩ ሲ ጓሂ ንጓሂ እየ ኮይነ ኣነ ዘለካ። እዚ ከብደይ ትርእዮ ኣለኻ፣ እዚ ከብደይ ትርእዮ ኣለኻ፣ ጓሂ መሊኡ ዘሎ ክትፈልጥ። እሞ ቁሩብ ከ እንታይ ኢኻ ኮንካ? ሓረይ፣ እቲ ናይ ቀደም ጓሂ ድዩ ዋላስ ሓድሽ ጓሂ? ኣንታ ሓድሽ እምበር፣ ሓድሽ። ምሳኹም ዝቕኒ ጓሂ ኣሎ ድዩ? ምሳኹም ዝቕኒ ጓሂ ኣሎ? እታ ኣቦሓኻ ኮይንካና እኮ እሞ እንታይ ኢኻ ኮንካና ንገረና። እንታይ ገይረካ? ኣነ ሕጅስ በዛ ነብሲስ እንታይ በዲለካ ንዓኻ? ምዃን ሓቅኻ ባኮ ወደይ። ንስኻ ደኣ እዱብ እንዲኻ? በዓል እዚአን ኣለዋኻ ጋልዕ። በዓል እዚአን ኣለዋኻ ልበይ ሕምጣን ዘለዋ በዓል እዚአን እየን ኣለዋኻ። ሕጂ ኸ በቲ ናይ ትዕበት ጥንሲ ዲኻ ትዛረብ ዘለኻ? ኣንታ እሱ ደኣ ከይፈተኹ በፍንጫይ ርዒመስ ተቐቢለዮ እንዴ። ካልእ ደኣ እንታይ? ኣንታ ይርዳእካን ድዩ? ካልእ ደኣ ጥንሲ። ኣቦ፣ ነገር ከይተምጽእ፣ ሕጂ ክንበኣስ ኢና። ካልእ ሰበይቲ ጥኒሳ ከይትብለኒ፣ ክቕየመካ ኣነ ኣቦ፣ ክንበኣስ ኢና። ኣንታ ኣነ የጥነስኩን። መን ደኣ እሞ ጥኒሱ? እዛ ገልዓ ሓብትኻ ነለትካ። እዛ ገልዓ ሓብትኻ፣ እዛ ትሪኣ ዘለኻ ሓብትኻ፣ እሳ እያ ጠኒሳ። ሃና? እሳ ጎይ። ፍሉጥ እዩ ማለት ሲ፣ ርዱእ ነገር እዩ ኣቦ። ዋ። ፍሉጥ። ኣንታ ቆልዓ፣ ናይ ብሓቂ ዲኻ ትዛረብ ዘለኻ? ትፈልጥ ኔርካ ኢኻ? ይፈልጥ ዘይኮንኩሲ ይጽበዮ ነይረ እየ፣ ይጽበዮ። ትጽበዮ ኢኻ ኔርካ ኢኻ? ነጊረካ እኮ እየ ኣቦ። ሃና ጓለይ ኣይትውዕሎን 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 ኢልካኒ። ንለካ ኸዓ ሕጂ ውዒላቶ ዘይኮነሲ ቀንያቶ መጽያ። ኣንታ መን ሞ ትውዕሎ ኢልዋ? መን ሞ ትውዕሎ ኢልዋ? ስምዒ ትስኺ፣ ስምዒ። ሓቂ ተዛረቢ። መን ይጥንስኪ ንገርኒ፣ መን ይጥንስኪ? ንገርዮ። ክትጠንሲ ዘይሓፈርክስ ምንጋር ኣሕፊርኪ? ንገርዮ ቀልጥፊ፣ ሃየ ንገርዮ ሕጂ ቀልጥፊ። ኣንቲ መን ንዓኺ ንዛረብ ዘለኹ? ጣዕመ። ጣዕመ፣ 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 ጣዕመ። ጣዕመ ዓርከይ፣ ጣዕመ፣ ጣዕመ። ኣቲ ቁሩብ ከይትፍንፍና እንዲኺ ወደይ። ካብ መን ትጠንሳ ኣይትፈልጣ? ጣዕመስ እንታይ ኢኽን ርኢኽናሉ? እንታይ ርኢኽሉ እስከ ንጣዕመ ሕጂ? እንታይ ርኢኽሉ? ኣይ ካብ መን? ከይደ ኣለኹ እቦ ኣነ። ከይደ ኣለኹ። ክንረአ ኢና። ሓደ ኣስካው ክንረአ ኢና። ኣንታ ንዓና ዲኻ እስኻ ኸ? ኣንታ ንዓና ደዲብካ ከይትኣቱ ንዓ ግደፍ። ምሳኹም ከ? ምሳኹም ዳ፣ እስኹም እኳ ቤት ደም ይገጥዋን እንዲኸ፣ ንርእየክን እንደ ዘለኹ ደሓን። ንረአ ኢና ሎማዓንቲ ደሓን፣ ከርእየኪ እየ። ጌርካ ማለት ከ? እንታይ ገይረ ድየ? እንታይ ከም ዝገበርካ ደኣ ከመይ ኢሉ ክጠፍኣካ? ኣይጠፍኣካን እዩ። እንታይ ከም ዝገበርኩ ደኣ ከመይ ገይረ ክጠፍአኒ? ካምቻ ናይ ላዕሊ ናይ ታሕቲ ከኣ ስረ ገይረ ኣለኹ። ጫማ ከኣ ኣለኒ። ኣንታ ሰብ ኣይትላገጽ፣ እንታይ ኢኻ ጌርካ እብለካ ኣለኹ። ዋ እንታይ ገይረ ድየ? ንሃና ሓፍተይስ ኣጥኒስካያ ማለትካ ድዩ? ዋይ ነጊራትኩም ድያ? ነጊራትና ወ። ኣታ እዛ ሃና ክንደይ ትህወኽ። ምሽ በበይኖም ረኺበ ባዕለይ ኣላሳሊሰ ኣለማሊመ ክነግሮም ኢለ። በበይንና ከመይ ከተላሳልሰና ማለት እስከ ረዳእኒ። ብሓደ ስለ ዝነገረትኩም ዲኻ ነዲርካ ክትቋየቐኒ መጺኻ ዘለኻ? በበይንኹም ተዝረኽበኩም ግን ኣለማሊመ ቀስ ኣቢለ ርእስኹም እንዳደረስኩ ገለ ክነግረኩም ሓሲበ። ስማዕ፣ ንሃና ሓፍትና ክትምርዓዋ ኢልካ ከይትሓስብ። እንታይ ኮይኑ ዘይምርዓዋ? ንስኻስ ጠባይ የብልካ፣ ስራሕ የብልካ፣ ንምርኣይካ ጸገምሲ ንሃና ሓፍተይ ክትምርዓዋ? ባኮስ ንዓይ ከምዚ ኢልካ ክትዋራዝየለይ? ኣነ መቸም ነጊረካ ኣለኹ። ኢድካን እግርኻን ኣክበልና፣ ወዲ ሓፍትና ባዕልና ክነዕብዮ ኢና። ኣታ ከመይ ዝበልኹም ገዛ ኢኹም? ነዛ ዓባይ ሓፍትና ዝምርዓልና ስኢንና ኢልኩም ደይኮንኩም ሚኒን ትብሉ ነርኩም። ሕጂ ነዛ ሓፍትኹም ከመይ ጌርኩም ምምርዓው ትኣብዩኒ? ኣንታ እታ ዓባይ ተተጥንሳ ነይርካ እኮ ምተቐበልናዮ። ንስኻ ግን ተስፋና ኢኻ ሰቢርካዮ። ናይ ምንታይ ተስፋ እዩ ኣነ ዝሰብሮ? ተስፋና ኣብ ሃና ሓፍተይ እዩ ነይሩ እብለካ ኣለኹ። ኣቦይ ምስ ሓደ ሃፍታም ኣመሪዑ ክሓልፈልና እዩ ዝጽበ ነይሩ። ንስኻ ግን ኩሉ ተስፋና ስብርብር ኣቢልካዮ። በል ኣነ ኸኣ እንታይ ይገብር ከርእየካ እየ። ንስኻ ደኣ ወሪድካ እንታይ ክትገብር እንታይ ዓቕሚ ኣለካ? ባኮ፣ ዘይፈልጠካ ድዩ መሲልካ? በል ተዘየብክየካ ኣነ ጠዓመ ኣይኮንኩን። ዋይ፣ እስኻስ ንዓይ ንባኮ ከተብክየኒ? ደሓን፣ ተጸበየኒ ጥራሕ። ኣብ ብርከይ ተደፊእካ ይቕረ ክትብለኒ ኢኻ። ኣነስ ንዓኻስ ኣብ ብርክኻ ተደፊኤ ይቕረ ክብለካ? ዋይ፣ ጠዓመ ተደፊርካ። በል፣ ካብ ሎሚ ኣየሕልፋን እየ፣ ክትርእየኒ ኢኻ። እንታይ ኢኻ ክትገብር? በል ኣነ ኸኣ ከብክየካ እየ፣ ከርእየካ እየ። ንመን ክተብክዮ? ንዓኻ። ካብ ሎሚ ኣየሕልፋን እየ፣ ሕጂ፣ ሕጂ ከርእየካ እየ። ወይ፣ በል ከርእየካ እየ፣ ጽናሕ፣ ደሓን፣ ከርእየካ እየ። ደሓን፣ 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 ኪድ፣ ከርእየካ እየ፣ ኪድ። ጽናሕ። ኣምጽኣ ሕጂ ክትርእየኒ ኢኻ። ከርእየካ እየ፣ ጽናሕ፣ ከርእየካ እየ። ኣታ ኪድ። ከርእየካ እየ። ኪድ። ከርእየካ እየ፣ ጽናሕ፣ ከርእየካ እየ፣ ከርእየካ እየ። ኪድ። ቁሩብ ከይትሰምዓ? ናይ መን ወሲድክን ከ ክትበሃላ ኢኽን ከ? ናይ ካበይ ኣምጺእክንኦ ከ? ቁሩብ ካብ መን ትጠንሳ ከማን ኣይትፈልጣን። ቁሩብ ዘጥነሱ እውን ኣቦ ትርእየና ኣለኻ ዲኻ? እዚአን እየን ዘድፍራና ዘለዋ። ዘጥነሱ እውን ገሊኦም ክጎይና፣ ገሊኦም ክፍክሩልና እዮም ዝውዕሉ ዘለዉ። ቁሩብ ናተይ ከማን ኣይትወስዳን፣ ካባይ ኣይትመሃራን ቁሩብ። ኣንታ እሱ እንዳ ደጉሄኒ ደሎ ኣነ። እሱ እኳ ደጉሄኒ ደሎ። ኣቲ ቁሩብ ባኮ ወደይ፣ እዚ ርኢኻ ኣግዲዕናና እዩ። ቁሩብ ካብ ናቱ ስነ ስርዓት ሲ፣ ቁሩብ ስኢንክን ኣቲ፣ እ? ካብ ናቱ ቁሩብ ክትቀርሕ ኣይትኽእላን፣ ቁሩብ። ኣቦ ተደጊሙ። ኣንታ ታወይቲ እያ እዚኣ ኸ? ኣቦ፣ እዚኣ ንባኮ ወድኹም ኣፍቃሪት እያ። ካብኡ እያ ኸኣ ጠኒሳ ዘላ። ባኮ ወደይ፣ እዚ ዝብሎ ዘሎ ሓቂ ድዩ? ኣቦ፣ ብሕማቕ እሞ ይተረዳእ ኣይትሕረቕ እሞ። ኣነ እኮ ንዓኻ ሓልዮካ እየ። ካብ ኣብ በይንና ዳሳት ትተክልሲ ኣብ ሓደ ዳስ ጥርንፍ ኣቢልካ ትገብረልና ኢለ። ብሕማቕ ኣይተረዳእ ኣቦ።